رأي يوحنس معرف شدشته اتجنشل كابت شبعة محتمسي حدا مسفتح خقار إيخو حدا خمده هاي نقدس بلدما نعا أمور أخبر كله سمعكو رئيخون إنه أنبلاي فرس اتتقميت وزلو دما استقلوه أقليلون توهبو الناس عارس سعر كأوتي نتخال أي محتم مسفتحو دما اتخال أي انسسا نعا أمور أخبر كله سمعكو كالق حمر فرس دما وتي نتتقميت وزلو خا نحر حدوم انت خقاتلوس نسلام كم مدر خرحقات وهبو عبيو سيفون توهبو نتسالساي محتم سفتحو خا اتسالساي انسسا نعاو مور اخبلو خلو سمعكو رئيخون انهو مقال فرس اتتقميت وزلو خا اب ايدو ميزان اللو منغو اتوم 4 انسسا دما كم دنصي زبالي حدا كوينك سرناي بدينار 3 كوينك سقم كا بدينار زيتون وينن اي تقدا كبل كلو سمعكو نتراب عي محتم سفتحو خا دمصي اتراب عي انسسا نعا امور اخبل كلو سمعكو رئيخون انهو بولا فرس مس اتتقميت وزلون موت ايو سيول كاي سعبو بسيفن تميتن فيران بأراويت مدرن جيروم نرابعي اف مدرخ قتلو سلطان توهبوم نتا حمساي محتم مسفتحو خا نساتهم اتوم سلقال املاخن سلتزنبرو مسكرن اتحاردو اب تحت مسوئر ايخو عاو بزبالة دمጽ خا وقدسن حقኛን ጎይታ ክሳዕ ማእሲኻ ዘይትፈርድ ነቶም ኣብ ምድሪ ዘለውኸ ክሳዕ ማእሲኻ ሕነደምና ዘይትፈድዮም እናበሉ ጠርዑ ንነፍሲ ወከፎም ድማ ጻዕዳ ክዳን ተዋህቦም እቶም ከማታቶም ክቆትሉ ዘለዎም ብጾቶም ባሮትን ኣሕዋቶምን ክሳዕ ዝምልኡ ኸኣ ገና ቁሩብ ዘመን ክዓርፉ ተባህለሎም ነቲ ሳድሳይ ማሕተም ዝፈትሖ ኸኣ ርኢኹ እሞ ብርቱዕ ምንቅጥቃጥ ምድሪ ኾነ ፀሓይ ከም ወጮ ጸለመት ወርሑን ብዘላኸም ደም ኮነት ኦም በለስ ብርቱዕ ንፋሰሰው ምስ ኣበላ ነቲ ዝጉዐ ፍሬኣኸም እትረግፍ ከምኡ ኸኣ ከዋኽብቲ ሰማይ ኣብ ምድሪ ወደቑ ሰማይውን ከም ዝጥቕለል ክታብ ኣግለሰ ብዘለዎ ኣኽራንን ደሴታትን ካብ ሰስፍርኦም ጓዓዙ ነገስታት ምድርን መሳፍንትን ሓላቑ ኣሽሓትን ሃብታማትን ሓያላትን ኩሎም ባሮትን ጨዋታትን ኣብ ጉድጓድን ኣብ በዓትታት ኣኽራንን ተሓብኡ ነኽራንን ነኻውሕን ድማ ካብ ገጽ እቲ ኣብ ዝፋን ተቐሚጡ ዘሎን ካብ ቁጣዓ እቲ ገንሸልንሲ ኣብ ልዕሌና ወዲቕኩም ከውሉና በልዎም እታ ዓባይ መዓልቲ ቁጣዓኦም መጽያ እያ እሞ መን ከእዩ ደው ክብል ዝኽእል ራእይ ዮሐንስ ምዕራፍ 7 ድሕሪዚ ድማ 4 መላእኽቲ ኣብ 4 ማዕዝን ምድሪ ደው ኢሎም ኣብ ምድሪ ወይስ ኣብ ባሕሪ ኣብ ኦም ዘበለውን ንፋስ ከይነፍስ ነቶም 4 ንፋሳት ምድሪ ሒዞምዎም ርኢኹ ማሕተም እቲ ህያው ኣምላኽ ዘለዎ ካልእ መልኣኽ እውን ካብ ምብራቕ ፀሓይ ክወፅእ ከሎ ርኢኹ ንሱ ኸኣ ነቶም ምድርን ባሕርን ክጎድኡ ተዋህቦም 4 መላእኽቲ ብብርቱዕ ድምፂ ፀውዖም እሞ ነቶም ባሮት ኣምላኽና ኣብ ገግም ባሮም ክሳዕ ንሓትሞምሲ ምድሪ ወይስ ባሕሪ ወይስ ኣእዋም ኣይትጉድኡ በለ ቁጥሪ እቶም ሕቱማት ድማ ሰማዕኩ ካብ ዘሎ ነገድ ደቂ እስራኤል 144,000 ሕቱማት ካብ ነገድ ይሁዳ 12,000 ተሓትሙ ካብ ነገድ ሮቤል 12,000 ካብ ነገድ ጋድ 12,000 ካብ ነገድ ኣሴር 12,000 ካብ ነገድ ንፍታሌም 12,000 ካብ ነገድ ምናሴ 12,000 ካብ ነገድ ስምዖን 12,000 ካብ ነገድ ሌዊ 12,000 ተሓትሙ ካብ ነገድ ይሳኮር 12,000 ካብ ነገድ ዛብሎን 12,000 ካብ ነገድ ዮሴፍ 12,000 ካብ ነገድ ቢንያም 12,000 ተሓትሙ ድሕሪዚ ድማ ርኢኹ እንሆ ካብ ኩሎም ኣሕዛብን ዓሌታትን ህዝብታትን ካብ ዘሎ ቋንቋታትን ተኣከቡ ሓደ እኳ ክቆጥሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨንፈር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዝፋንን ኣብ ቅድሚ እቲ ገንሸልን ደው ኢሎም ርኢኹ እሞ ምድሓን ናይቲ ኣብ ዝፋን ተቐሚጡ ዘሎ ኣምላኽናን ናይቲ ገንሸልን እዩ እናበሉ ዓው ኢሎም ጨደሩ እቶም መላእኽቲ እውን ኩላቶም ኣብ ዙርያ እቲ ዝፋንን እቶም ሽማግሌታትን እቶም 4 እንስሳን ቆሙ ኣብ ቅድሚ እቲ ዝፋን ፍግም ኢሎም ከዓ ኣሜን ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለዓለም ዓለም ንኣምላኽና ይኹን ኣሜን እናበሉ ንኣምላኽ ሰገዱ ካብቶም ሽማግሌታት ሓደ ድማ
እዞም ጻዕዳ ክዳውንቲ እትኸድኑስ እንታወት እዮም ካበይ ከመጹ ኢሉ መለሰለይ። ኣነ እውን ጎይታይ ንስኻ ትፈልጥ በልክዎ። ንሱ ከዓ እዚኣቶም ካብቲ ብርቱዕ ጸበባ ዝመጹ እዮም፣ ንክዳውንቶም ከዓ ብደም እቲ ገንሸል ሓጺቦም ኣጻዕደዉ። ስለዚ ኣብ ቅድሚ እቲ ዙፋን ኣምላኽ እዮም። ኣብታ መቕደስ እውን ለይትን መዓልትን የገልግልዎ ኣለዉ። እቲ ኣብቲ ዙፋን ተቐሚጡ ዘሎ ከዓ ንድንኳኑ ኣብ ልዕሊኦም ክተኽሎ እዩ። እቲ ኣብ ማእከል ዙፋን ዘሎ ገንሸል ስለ ዝጓስዮም ናብ ዒላታት ማይ ህይወት ከዓ ስለ ዝመርሖም ኣምላኽ እውን ካብ ኣዒንቶም ንብዓት ዘበለ ክድር ዘሎም እዩ እሞ ደጊምሲ ኣይኪጠምዩን ኣይኪጸምኡን እዮም። ፀሓይን ሃሩን ድማ ከቶ ኣይክረኽቦምን እዩ በለኒ። ራእይ ዮሃንስ ምዕራፍ 8 ነቲ ሰብዓይ ማሕተም ምስ ፈትሖ ከዓ ኣብ ሰማይ ኣስታት ፈረቓ ሰዓት ዝኣክል ስቕታ ኾነ። ኣብ ቅድሚ ኣምላኽ ድማ 7 መላእኽቲ ደው ኢሎም ርኤኹ። 7 መለኸት እውን ተዋህቦም። ካልእ መልኣኽ እውን መጸ እሞ ጽንሃኽ ወርቂ ሒዙ ኣብ መሰውኢ ደው በለ። ነቲ ጸሎት ኩሎም ቅዱሳት ኣብ ልዕሊ እቲ ኣብ ቅድሚ ዙፋን ዘሎ መሰውኢ ወርቂ ምእንቲ ክውሰኾ ከዓ እቲ ትኪ ዕጣን ከዓ ምስ ጸሎት እቶም ቅዱሳት ኮይኑ ካብ ኢድ እቲ መልኣኽ ናብ ቅድሚ ኣምላኽ ደየበ። እቲ መልኣኽ ድማ ጽንሃኽ ወሲዱ ካብ ሓዊ እቲ መሰውኢ መልኦ፣ ናብ ምድሪ እውን ደርበዮ። ነጎዳዳትን ጭራሓታትን በርቅታትን ምንቅጥቃጥ ምድርን ከዓ ኾነ። እቶም 7 መለኸት ዘለዎም 7 መላእኽቲ ድማ መለኸት ክነፍሑ ተዳለዉ። እቲ ቀዳማይ መልኣኽ መለኸት ነፍሐ እሞ ደም እተሖሶ በረድን ሓውን ኮነ፣ ናብ ምድሪ እውን ተደርበየ። ሲሶ ምድሪ ከዓ ነደደ፣ ሲሶ ኣእዋም እውን ነደደ፣ ብዘሎ ለምለም ሳዕሪ ድማ ነደደ። እቲ ካልኣይ መልኣኽ እውን መለኸት ነፍሐ፣ ከም ከረን ዝበለ ነዳዲ ሓዊ ድማ ናብ ባሕሪ ተደርበየ። ሲሶ ባሕሪ ከዓ ደም ኮነ። ሲሶ እቲ ኣብ ባሕሪ ዝነብር ነፍሲ ዘለዎ ፍጡር ድማ ሞተ፣ ሲሶ መራኽብ እውን ጠፍኣ። እቲ ሳልሳይ መልኣኽ ከዓ መለኸት ነፍሐ፣ ዓብዪ ኮኸብ ከም መብራህቲ እናነደደ ካብ ሰማይ ወደቐ፣ ኣብ ሲሶ ሩባታትን ዓይኒ ማያትን ከዓ ወደቐ። ስም እቲ ኮኸብ ድማ ምረት እዩ ዝበሃል። ሲሶ እቲ ማያት ከዓ መረረ፣ መሪር ብምዃኑ እውን ብሰሪ እቲ ማይ ብዙሓት ሰብ ሞቱ። እቲ ራብዓይ መልኣኽ እውን መለኸት ነፍሐ፣ ሲሶኦም ምእንቲ ክጽልምት መዓልቲ ሲሶኣ ምእንቲ ከይበርህሲ ለይቲ እውን ከምኣ ሲሶ ፀሓይን ሲሶ ወርሕን ሲሶ ከዋኽብትን ተወቅዐ። ርኤኹ ድማ ሓደ ንስሪ ኣብ ማእከል ሰማይ ክዝምቢ ዓው ብዝበለ ቃል እውን ብሰሪ እተን ተሪፈን ዘለዋ ደሃይ መለኸት ናይቶም መለኸት ክነፍሑ ዘለዎም 3 መላእኽቲ ነቶም ኣብ ምድሪ ዝነብሩ ዘለዉ ወይሎኦም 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 ክብል ከሎ ሰማዕኩ። ራእይ ዮሃንስ ምዕራፍ 9 እቲ ሓምሻይ መልኣኽ ድማ መለኸት ነፍሐ፣ ኮኸብ ከዓ ካብ ሰማይ ናብ ምድሪ ክወድቕ ከሎ ረእኹ። መርሖ ዓሚቕ ዔላ እውን ተዋህቦ። ነቲ ዓሚቕ ዔላ ድማ ከፈቶ። ካብቲ ዔላ ከዓ ከም ትኪ ዓብዪ እቶን ዝመስል ትኪ ወፀ። ብትኪ እቲ ዔላ ድማ ፀሓይን ኣየርን ጸልመተ። ካብቲ ትኪ ድማ ኣንበጣ ናብ ምድሪ ወፀ። ከምቲ ንዕንቅርቢታት ኣብ ምድሪ ስልጣን ዘለዎን ከዓ ስልጣን ተዋህቦ። ንኡ እውን ነቶም ኣብ ግንባሮም ማሕተም ኣምላኽ ዘይብሎም ሰባት ጥራይ ደኣ እምበር ኣብ ምድሪ ንዘሎስ ንሳዕሪ ወይስ ለምለም ንዘበለ ወይስ ንእዋም ኣይትጉዳኣዮም ተባህለሉ። 5 ወርሒ ደኣ ክሳቅዮም እምበር ከይቀትሎም እውን ተዋህቦ። እቲ ስቃዮም ከም ስቃይ ዕንቅርቢት ንሰብ ክትነክስ ከላ እዩ። በተን መዓልታት እቲኣተን ሰባት ሞት ክደልይዎ እሞ ኣይክረኽብዎን እዮም፣ ምሟት እውን ክምነዩ እዮም። እቲ ሞት ግና ካባታቶም ከይሃድም እዩ። ትርኢት እቲ ኣንበጣ ድማ ንውግእ ተዳለዉ ኣፍራስ ይመስል። ኣብ ርእሱ እውን ኣኽላት ወርቂ ዝመስል ኣለዎ። ገጹ ከዓ ከም ገጽ ሰብ እዩ። ከም ጸጉሪ ኣንስቲ ዝበለ ጸጉሪ ድማ ኣለዎ። ኣስናኑ እውን ከም ኣስናን ኣናብስ እዩ። ድርዒ ሓጺን ዝመስል ድርዒ ከዓ ኣለዎ። ደሃይ ኣኽናፉ እውን ከም ደሃይ ሰረገላታት ናብ ውግእ ዝጋልቡ ብዙሓት ኣፍራስ እዩ። ከም ጭራ ዕንቅርቢት ዝመስል ጭራን ሕንዝን ኣለዎ። ንሰብሲ 5 ወርሒ ክጎድኦም ከዓ ኣብ ጭራኡ ስልጣን ኣለዎ። ንጉስ ኣለዎ፣ ንሱ መልኣኽ መዓሙቕ እዩ። ስሙ ብዕብራይስጥ ኣባዶን እዩ፣ ብጽርኢ ከዓ ስሙ ኣጶልዮን ይበሃል። እቲ ቀዳማይ ወዮ ሓሊፉ ድሕሪዚ ከዓ እንሆ ገና 2 ወዮ ይመጽእ ኣሎ። እቲ ሳድሳይ መልኣኽ እውን መለኸት ነፍሐ፣
ካብተን 4 ቀርኒ ናይቲ ኣብ ቅድሚ ኣምላኽ ዘሎ መሰውኡ ወርቂ ነቲ መለኸት ዘለዎ ሳልሳይ መልኣኽ ነቶም ኣብቲ ዓብዪ ሩባ ኤፍራጥስ ተኣሲሮም ዘለዉ 4 መላእኽቲ ፍትሓዮም ዝብል ድምፂ ሰማዕኩ። እቶም ነታ ሰዓትን መዓልትን ወርሕን ዓመትን እተዳለዉ 4 መላእኽቲ ንሲሶ ሰብ ምእንቲ ክቐትሉ ተፈትሑ። ቁፅሪ እቶም ሰራዊት ፈረሰኛታት ከዓ 2,000 ጊዜ እልፊ እዩ። ቁፅሮም ሰማዕኩ። ብራእይ እውን ከምኡ እቶም ኣፍራስን እቶም ተቐሚጦሞም ዘለውን ርኤኹ። ሓውን ህያን ክንቶስን ዲንን ዝመስል ድርዒ ኣለዎም። ኣራእስ እቶም ኣፍራስ ከም ኣራእስ ኣናብስ ይመስል። ካብ ኣፎም እውን ሓውን ትክን ዲንን ይወፅእ። በቲ ካብ ኣፎም ዝወፅእ ሓውን ትክን ዲንን በዘን 3 ዓመት እዚአን ሲሶ ሰብ ተቐትለ። ስልጣን እቶም ኣፍራስ ኣብ ኣፎምን ኣብ ጭርኦምን እዩ እሞ እቲ ጭራኦም ኣትማን እዩ ዝመስል። ኣራእስ እውን ኣለዎ። ብኡ ገይሮም ድማ እዮም ዝጎድኡ። እቶም በዘን መዓት እዚኣተን ከይተቐትሉ ዝተረፉ ሰባት ከዓ ንኣጋንንትን ነቶም ክርእዩ ወይ ክሰምዑ ወይስ ክኸዱ ዘይከኣሎም ጣዖታት ወርቅን ብሩርን ኣስራዝን ኣእማንን ኣዕፃውን ከይሰግዱ ካብቲ ግብሪ ኣእዳዎም ኣይተነስሑን። ካብ ነብሲ ምቕታሎም ወይስ ካብ ኣስማቶም ወይስ ካብ ምንዝርንኦም ወይስ ካብ ስርቆም ኣይተነስሑን። ራእይ ዮሃንስ ምዕራፍ 10 ካልእ ብርቱዕ መልኣኽ ከዓ ደበና ተወንዚፉ ካብ ሰማይ ክወርድ ከሎ ርኤኹ። ኣብ ልዕሊ ርእሱ ከዓ ቀስቲ ደመና ኣሎ። ገጹ ድማ ከም ፀሓይ እዩ። ኣእጋሩ እውን ከም ኣዕኑድ ሓዊ እየን። ኣብ ኢዱ ከዓ ሓንቲ ንእሽቶ ግንጽልቲ መጽሓፍ ኣላቶ። ነታ የማነይቲ እግሩ ኣብ ባሕሪ ረገጸላ፣ ነታ ጸገመይቲ ድማ ኣብ ምድሪ ረገጸላ። ከም ዝጓዝም ኣንበሳ ከዓ ዓው ብዝበለ ድምፂ ጨደረ። ምስ ጨደረ ከዓ እቶም 7 ነጉዳታት ብድምፆም ተዛረቡ። እቶም 7 ነጉዳታት ምስ ተዛረቡ ኣነ ክጽሕፍ ደለኹ። ካብ ሰማይ እውን ነቲ እቶም 7 ነጉዳታት እተዛርቦስ ሕቶሞ ኣይትጽሓፎ ዝብል ድምፂ ሰማዕኩ። እቲ ኣብ ባሕርን ኣብ ምድርን ደው ኢሉ ዝረእኽዎ መልኣኽ ድማ ንየማነይቲ ኢዱ ናብ ሰማይ ኣቢሉ ዘርግሓ እሞ ብመዓልታት ድምፂ እቲ 7ይ መልኣኽ ንሱ መለኸት ክነፍሕ ምስ ተዳለወ እቲ ምስጢር ኣምላኽ ከዓ ከምቲ ነቶም ባሮቱ ነቢያት ዘበሰሮም ሽዑ ክፍጸም እዩ እምበር ደጊምሲ ዘመን ኣይክኸውንን እዩ ኢሉ በቲ ንሰማይን ኣብኡ ዘሎን ንምድርን ኣብኡ ዘሎን ንባሕርን ኣብኣ ዘሎን ዝፈጠረ ንዘለኣለም ዓለምን ህያው ኮይኑ ዝነብር መሓለ። እቲ ካብ ሰማይ ሰማዕኮ ድምፂ ከዓ ኪድ እሞ ነታ ኣብ ኢድ እቲ ኣብ ባሕርን ምድርን ደው ኢሉ ዘሎ መልኣኽ ዘላ ንእሽቶ ግንጽልቲ መጽሓፍ ውሰዳ ኢሉ ከም ብሓድሽ ምሳይ ተዛረበ። ናብቲ መልኣኽ ከይደ ድማ ነታ መጽሓፍ ሃበኒ በልክዎ። ንሱ ከዓ ውሰዳ እሞ ብልዓያ፣ ንኸብድኻ መሪር ክትገብሮ እያ፣ ኣብ ኣፍካ ግና ከም መዓር ጥዕምቲ ክትከውን እያ በለኒ። ነታ ንእሽቶ መጽሓፍ ከዓ ካብ ኢድ እቲ መልኣኽ ወሲደ በላዕክዋ። ኣብ ኣፈይ ከም መዓር ጣዕመትኒ፣ ምስ በላዕክዋ ግና ከብደይ መረረ እሞ ከም ብሓድሽ ከዓ ኣብ ልዕሊ ብዙሓት ህዝብታትን ኣህዛብን ቋንቋታትን ነገስታትን ክትንበይ ይግባኣካ እዩ ተባህለለይ።